كما أتو خفت جزء مسقاتهم زي فلتو جامات أزبم انتايد ألو بوشت ان دابلة ليديام أتليدان أخندي اسم السلوية رخبن نبيد أخيرا ان دابلة نبكشنا نمحص بنفسن نبحانتن اشتيخ فلي مدك أسأبلمو سلس أنا نبت مدك أسيو مسكدم بزر أبت عمسن بدم عشابون هرور كمتر بلاتك أله قال بلم ጽቡቕ ነገሩ ዝኾነ ስጉምቲ ከወሰደ ቀስ ኣቢሉ መዓጽ ይነድሕሪ ተመሊሱም ምስ ነፍሱ እንዳተዛረበ እግሩ ናብ ዝመርሖም ናብ ቅድሚኡ ኣበለ ኣዝዩ ዝፈትዋ ሰብያም መፍታሕ ክበሃል ከሎ ተራ መፍታሕ ዘይኮነስ ናብቲ ዘሎ ዓዲ ከኣትዋ ከቢድ መስዋዕት ከፊሉ ጥራሕ ዘይኮኑን ምስ ስድርኡ ብሰንካ ተባቲኺም ኢሎም ብሰብ ዝጅምር ኣብ ሓደ ኣጋጣሚ ኣብ ኢንተርኔት ዝተላለየ ሰብ ዕላል ኣነስ ከምዚ ኢለ ክምርኦ ይሓስብ ኣለኹ ምስ በሎም ኣነ ዝፈልጣላይሉ የላልዮም ብከምኣ ምሸት ዕላል ኮነ ምሳ ከኣለለ ቀልጢፉ ካብ ስራሕ ክፍደስ ወትሩ ከም ዝተሓወኸዩ ምስኣ ካብ ዝላለ ምስ ኩሉ ኣርክቱ ፈለቱ ዳርጋ ተባትዩ ይፍደስ ተኺሉ ገዙ ይኣቱ ይተሓፀብ ይበልዕ ሽዑ ዕላል ምስኣ ምስ ጀመረ ኩሉ ነገር ይርሳዕ كواي فرقليتي دقس نصبحتون كم يقصل ليديا ملحسات سلاز نبرن كم زي جبر لي كم سلل الى سلازي تچنقو سلازي تربشوم زنبرت بكل ملو ابلبو كتبقر كيزي وسدتن على نسو زي فلط ነገር እንተነግናም አመና ዘዋርን ምስተፍለለ አውዳት ወጽ ምንባሪም ጅኩን በር ጻንሁስ ካብ ዝተፈለለ ሰብ ሓበሬታ ይመጽ ነይሩ ግን ዘፍቀረት ልቢ ከም ዋልታ ኮይና ንኩሉ ዘረባታት ተበርኑ ነይራም ወረ ናብ ስድሩ ምስበጽሕ ንሰትሙን ኣጻሪዮም ዝበጽሖ ነገር እንተሎ ዘዋር ምዃነዩ ክንዚ ዝኾነ ይኽኣም ግደፋ ኣይትኮነካንያ ክብልዎስ ጀምሩም ይሄ እንታይ ጌራትኩም ዜናታ ምስሊ ኣይተሐዋም ንስኹም ስለ ጸላእኹም ኣይ ኣብትናትኩም ወራይ ክትቀድሙኒ ድሓር ከኣ ዝነብር ኣነ እምበር مؤس نسختم كنكم هذا السب بزعبا مزارب تاباتخنا لنا كم تزبلون تاباتخم مچم نحدا أمتن فرقان بتليفون بإنترنت قالوا دحن مصنا نايمر خب ساعات أخيلو تكيت قريتشو أبزلاتو طبيب لم سب زبلوز نبرن زصن حنغنا ناي سماين مدرن فلليوم سب زوارة يبلوم نساق نسأل آتو قلبهم نويح كامش جيران نخيد بتكريستان نسلميات بلوم بقدم ككف واصل ازدلين بر ازي عدا قولسكي خير وريد وابزبل نيمود آتا مدام يبتاكبت صحدما تقديريوم صبو جيزي نسو زبلو أحاليفهم تماليسو مسمس أكام زمرا حابيروم نابت زمت ألو حقر تماليسم إلا المن زيادة أسأله مليسو فقركن دحص أب حارس صفحات سماي كونم زخونس بز أب حمق مزارب كم صلاعي عند قصرم هلفك على جزي كرحقهم جمرم هيوت بخمزي عند أسألت كم بحادش تمليسو كيدو تمر أمرو بيت السودرق أين برون كبحالي كال تمليسون بروسس يجبر لموم أمود أتا يتقرن فمالتهم وفاي تمسكن أملاخ يلون نفات آرئو دقاقيم أمسكنم نحادة سلسة ورحي كم تنسوز دليقا انت نبرد دحريقنام كونا تاتا كلا جمرة أمنا فقر سلزلو نكولو تسعير خيديو مريسكن أبيوت أبيت سلوة تحدر نبرد سرحو بقبو كسر حيك ألن مقبون كم تسلك بلعيك ألن نيتأنا تساقم جيروم تحاكيم يوناب نور تماليسوم كم سبقا كاب صراحة فرديس خمس خلو عنقو عدحان مس خايتبلون يوم أموائلا فاتئتات تسحق مستفلالي أو دات تقلل قلم لو تقابت أمي أقرموم يخون بر نساس بقادموكم أنا السبياز زركبة الزيادة تترفكا كبلو خلو نسلم كفا وي كال ازي كونم زوارت وانج أصل زخونة بر أب هيوتا مستفلالي سبات زيرام
ናይ ገንዘብ ይኹን ካልእ ፀገም ኣይነበራን ካብተን እንዳመን ጠለታት ንቀሳቀስ ንሕንኹን ዘይተሓቶ ዝነበረት ወይ በዓል ሓሲቡ ክሳብ ሰደላ ዘይትርብሾ ዝነበረት ብኸምኡ ኣብ ልቡ ፍሉይ ቦታ ስለ ዘለዋ ዋላ እውን ጸኒሑ እንተተረድኦ ብዓቕሊ ክሰግሮ ዝመረጽ ግን እንታይ እዋና እውን ኣብቲ ዝኣተወት ሃገር ዝተፈላለዩ ኣውዳት ፈሊጣ ከሃገርሞ ይተረፈን ሓንሳብ ገዛ ይትጸንሑን እዮም ካብ ስራሕ መፂእ ክበልዕ ምሽ ይሰርሕ ቢኡን ክወርደሉ ውሽጡ ብጥዊ ምስናይ ሕርቃኑ ነዚ መስተ በል ኢሉ ይድቀስ ሽዑ መፅያ በል ኣለ ትኾነሉ እንታይ ዳ ዘይትጽበይኒ ድፍረታ ፍሉዩ ዝኾነ ቃል ኣየምልቕን እዩ ድሌታ ኣፊራ ለፍሊፋ ደኺማ ስቕትብል በቅም ኣመናኳ እንተመርወር ግን ኣብ ውሽጡ ዘሎ ፍቕሪ ኣቕሊ ግበር እንዳበሉ ስለ ዝደፋፍኦም ተጽመም ዝወሰነ ኣብ መወዳእታ ሕሉፍ ሓሊፍዋ ምስ ካልእ ሰብ ኣብ ገዛ ኣራቱ ምስ ጸንሐቶም ውሽጡ እኳ ቃል እንተበለ ንደገ ወፂኡ እንታይ ክገብር ከም ዘሎ እንዳሓሰበ ንቕድሚኡ ዝኸይ ዝነበረም ኣነ ደ ዝጋገ ዘለኹ ዋላስ ንሰም ወረ እንታይ ክሳብ ዝኾነ ዝጽበ ዘለኹም ብፍቕሪ ኣዊረ ስብእነተይ ሽይጠ ክብረተይ ባይታ ኣውሪደም ምስ ስድራይ ምስ ፈተውተይ ተረሓይቐ እንታይ ዝሕሉ ዘለኹም ወረ ኣነ ስምዒቲ ዝቋፀር ሰብ ኮይነ እምበር ሓረቓት ምዝኾኑ ካልእ ነገር ክፍጠር ይኽእል እዩ ሃሪካ ከለኻ ዝኾነ ውሳነ ኣይትወስን ክበሃል ሓቂም ካብቲ ነገር ዕሊ ኢልካ ሕድ ኢልካ ምሕሳብ እቲ ዝበለጽ ጽቡቕ ገይረ ዘለኹ እንቋ ሰላሕ ኢለወፅኣኹም ዝግበር የለን ከም ዝልከም እምበር እሽነ ጥራሕ እዩ ክንዲ ፍትወቲ ሓልዮት ዘርኣኹ እዚ ኣይነበረን ኢደይ ገሊአን ኣዋልድ ኣያሽን ከምዚ ከማይ ፈቀር ሓላይ ኣኽቢርወን ዝኸይድ ወዲ ምስ ዝረኽባም ኣብ ክንዲ ኣቶ ኣቢላ ዝሕዘም በዓለን ዕድላን ሂወተን የበላሸዋም ነዚኣስ ምስ ክንደይ ተዘውርያ እንዳበሉ ፍቕሪ ከዊሉላ ተመርእያ ክንሰይ ኣብ ክንዲ ጌጋ ኣሪማ ሰጢላ ሂወታ ትመርሕ ምስ ፈቐዶ ኣወዳት ምዟር እዚ እሽነ ጥራሕ እዩ ብዝኾነ መመንገድና ምኻድ ይሓይሽሉ እላ ነብሱ ዛዚሙ ወዲኡ ደዊሉ ይመጽእ ኣለኹ ኢሉ ናብ ገዝኡ ተመልሰም ዋላ ሓደ ከምዚ ተፈጠረ ተረጋጊኣ ኮፍ ኢላ ጸንሕቱም እንታይ ክትገብር ዳ ጸኒሒ ይሓተም ዋላ ሓደ ስቂለ ገዛ ክልዓል ሞባይል ክጣወገለም ካልእ ምስ ሓተታም ካልእ ዳ እንታይ ክትብል መለሰት ካልእ ዝኾነ ዝገበርክ የለን ንፋስ ክሕረም ባኽ ኣወፂኢ ነይረም ጽቡቕ እምበር ብዝኾነ ኣመና ከም ዘፍቀረ ክትፈልጥ ኢኺ ነዚ ሓልዮቲ ፍቕሪ ግና ከም ዕሽነት ቆፂርኪ ተለማለሚኪ ኣቲኺ ሸሸይ ትብልለ ኣለኺ ብዙሕ ነገር ተዓዚበ ብሰንኪ ፍቕሪ ግና ንኩሉ ተጸሚኽ ኸይድ ጸኒሕ ግና ኩሉ ነገር ኣቐና ኣለዎ ኢሉኒ ሓሶት ኩን ኣመና በዚሑ ጎቦ ሰርሑ ብድሕረይ ኣብ ገዛ ኣራቴ ጠንቀላላእ ክትብል ቁርብ ብዝኾነ ብዙሕ ክዘረባ ይኩንኩን ኣነ ንስኽን ወዲእና ኣለና ምስ በለ ኣታሒና ሓወይ ኣነስ ንኣኻ ገዲፈ ምስ በለቱም ኣይተስሕቐኒ ኣቃል ብምዃነ ዕድል ጌርክለኺ ገሊኦም ነብሶም ዘይቋፀሩ ግና እንታይ ክገብሩ ከም ዝኽእሉ ኣይትስሕትን ኢኺ ኣነስ እንታይ ኣጉዲለልኪ ኣብ ክንደይ ተሰቲርኪ ካብ ሕልፍ ጌጋኸ ተማሒርኪ ሰጢልኪ ናብራኺ ትገብሪ ኣበድበድ ዘገርም እዩ ኣታሒና ሓወይ ሓዊ ኸድለይ ሽመይ ከይትጽብቕኒ ኣነ ንስኽን ወዲእና ኣለናም ኣብ ሂወትኪ ዘበለ ጽቡቕ ይምነልኪ እንተቕልኪ ንኣይኾነኒ ምስ ትብልዮ ሰብ ተኣርኒብኪ ኮፈል ሕጂ ዘረባ ኣይደልኒ ኣደቅስኒ ኣብ ሳሎን መሸፊን ሒዙ ይድቅስ ኣብ መውዳእታ ሂኖክ ከይፈተወ ተፋቲሑ ሂወቱ ይጅምር ንኹሎም ዘኾርዮም ሰባት ይቅሬታ ሓቲቱ ምስድርኡን ይዕረቕ እንተታ ሊድያ ግናም ብድሕሪ ሂወት ፈጺሙ ክጥዕም ኣይከኣለን ፈቐዶ ወልፍታት ግና ኩሉ ነገራት ተበላሹ ዘርከበይ ዝወራ ዘላ መዛረበ ገይርዎም ኣብ ሂወት ለበ ምዃን ኣገዳሲ እዩ ወዲ ሰብ ኣብ ገለ እዋን ምናልባት ክጋገይ ይኽእል እዩ መዋእልካ እንዳተጋኻ ምንባር ግና እሽነት እዩ
ህይወትካ ዝቕይር ኣጋጣሚ ምስ ዝርከብ ድማ ንኡ ተጠቂምካ ኣንፈትካ ምምዕራይ ልቦናይ ንጹሕ ሰብ እሞ ከዓ ንዝሓለልካ ሰብ ምብዳል ድማ ናይ ውርደት እዩ። ብሓፈሻ ንሰብ ኮነ ኢልካ ምብዳል እውን ናይ ድንቁርና እዩ።